ህፃናት ሕዚ ድማ ቁፅርታት ብኸመይ ዓይነት ምስሊ ከም ዝፀሓፉ ብሓደ ኮይና ክንሪኦም ኢና። ብሓባር ንከታተል ህፃናት ምስ ቦቢ ኮይና ብሓባር ንመሃር። ሓደ ክልተ ሰለስተ ኣርባዕተ ሓሙሽተ ሽድሽተ ሸውዓተ ሸሞንተ ትሽዓተ ዓሰርተ ንፉዓት ህፃናት ሕዚ ከዓ ብሓባር ኮይና እስቲ ንበል ሓደ ክልተ ሰለስተ ኣርባዕተ ሓሙሽተ ሽድሽተ ሸውዓተ ሸሞንተ ትሽዓተ ዓሰርተ ንፉዓት ህፃናት